ኣሜን። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኡ ዘሎ ዕቦላት ሰቐልና። እቶም መሰንቆ፣ እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። ተዘይዘኪረኪ ንኢየሩሳሌም ካብ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብቲ ንሓገይ ትጣበቕ። እግዚኣብሔር ነቶም ኣፍርሱ፣ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ረድኤቱ፣ ተስፍኡ ኸኣ ካብ እግዚኣብሔር ኣምላኽ ዝገበረ ሰብ ብጹእ እዩ። ንሰማይን ምድርን ባሕርን ኣብኡ ዘሎ ኵሉን ዝገበረ፣ ንሓቂ ክሳዕ ዘለኣለም ዚሕሉ፣ ንጥቁዓት ፍትሒ ዘውጽኣሎም፣ ንጥሙያት እንጌራ ዚህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕዉራት ይኸፍትን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቍቦም። እግዚኣብሔር ንዘኽታማትን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ኸምበና። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹሎም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ። ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምስዋእ ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ወጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ኸቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Amen. Hallelujah. ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ። ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ዝጸንዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ፣ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ስለ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ፣ ይቕረ በለለይ" እብል ኣለኹ። ኣሜን። ይዘኒ ወዘልፈኒ ወለዓለመ ዓለም። ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ህምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጐይታ፣ በዛ ለይቲ እዚኣ ንዓሞ ብሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒታን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየን ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ እየ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ፣ ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብቶም ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ኣሜን። ኦ ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ኦ ምሕረትካ ኣብ ጸጽባሕ ሓቅነትካ ኸኣ ለይቲ ለይቲ ኣዘንቱ። 6, 6. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people, heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and the triple holiness. Lord, have mercy. Lord, have mercy. Lord, bless us. Amen. ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሓደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማናና ኸዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናባኹም ይበሎ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ወዲ ሓቀኛ ብርሃን ነኽብረኪ፣ ወቅድስቲ ድንግል ወላዲት ኣምላኽ መድሓኒና ዓለም ስለ ዝወለድክልና፣ መጺኡ ኸኣ ስለ ዘድሓነና ነመስግነኪ ኣሎና። ኦ ጐይታ ንጉሰይን ኣምላኽ ንጉሰይ መድሓኒየይ ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት ኣቦ። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጠናዮ ንስኻ ርህሩህ መፍቀሪ ሰብ ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣኽካ ለኣኸልና። ብጸጋን ብርህራሄን ነቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለመ ዓለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ናብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ህያውነትካ ይገለጽ። ኦ ጎይታ፣ ካብ ኩሉ እከይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንዝተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ክንሰግደልካ ኣሎና። ናባኻ ኣብ ንጽውዐሉ ግዜ እትሰምዓና ንስኻ ኢኻ። ድኻምና ትጸውር፣ ሓጢኣትና ትዕገስ ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ ኣንተ ክመ ወልደ ኣብ ኄር። ዘአስተርአይከ ውስተ ዓለም ከመ ትስቂ ወትሕፅን እጓለ እመሕያውከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለኅሩያኒከ ወትጼጉ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ ወመኑ አምላክ መሐሪ ወቅዱስ ዘከማከ ወተሣሃለነ በከመ ዕብየ ሣህልከ ወበከመ ብዝኀ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእኂዝ ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ንሰውዕል፣ ሰናይ ጨና መኣዛ በእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ዘገሠጻከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሳማዕከ። እግዚኦ ተሣሃለነ። በእንተ ዘባና ዘሐዘነከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተሕዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርዕዘተ ገቦከ። እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርርት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተገዘርከ ኣብ መሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘልቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተገዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሕያዘ ምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንተ ክርስቲያን አምላክነ ወመድኃኒነ ክርስቶስ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝርብ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘተንሣእከ አመ ሠለስት ዕለት በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘፈነወከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕቤተ አምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምራተ አብ ወመበግኡ። ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመት ብየ በጽራኅከ ተማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። መአልበነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ። ውእተ አሚረ ትሰመዕ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ተዘከረነ ብሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ተዘከረነ ብሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ተዘከረነ ብሣህልከ። ለከ ንፌኑ ስብሐተ ወለከ ናዐርግ አኮቴተ። መሐረነ መሐሪ። ኃጢአተነ አስተስሪ። ወአድኅነነ ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘኀቤከ ኣይታጥፍኣኒ ተዘኪረከ ዘትካት። ምሕረትከ። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። መሓሪ አንተ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማጽን ነፍስየ። ኀበ አምላከ ምሕረት። አማጽን ነፍስየ። ኀበ ንጉሠ ስብሐት። አማጽን ነፍስየ። በእግዚእየ ወአምላክየ። አማጽን ነፍስየ። እምኵሉ ምግባረ እኩይ አድኅና። ኀበ አምላከ ምሕረት። አማጽን ነፍስየ። ኀበ ንጉሠ ስብሐት። አማጽን ነፍስየ። በእግዚእየ ወአምላክየ። አማጽን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማጽን ነፍስየ። ኀበ ንጉሠ ስብሐት። አማጽን ነፍስየ። በእግዚእየ ወአምላክየ። አማጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምሮ። ጻድቅ። እስመ ጽድቅ ቀልቡ። ዘይክል ኩሎ ወኣልቦ ዘይሰኣኖ። ነዳያን ረዳኢ ምንዱባን። ናቤከ ተማሕፀነ። ኩሎ ወኣልቦ ዘይሰኣኖ። ኣምላከ ነዳያን ናዛዚ ሕዙናን። ናቤከ ተማሕፀነ። ዘይክል ኩሎ ወኣልቦ ዘይሰኣኖ። ነዳያን ወተስፋ ቅቡጻን። ናቤከ ተማሕፀነ። ኣቅረብከነ እምነድዊ እስመ ሠርክ። ዕቀበነ እግዚኦ እምሠርክ። እስከ ነድዊ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነድዊ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነድዊ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላምከ ሀበነ ወማእከሌነ ይንርሃብ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እሣእም በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ ይንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። ሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፌሣሕ ወንተሐሠይ ባቲ፣ እስመ እመ አምላክ ይእቲ ድንግልናሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ምጉተ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። መሐረነ። እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ በእንተ ጻድቃን መሐረነ ክርስቶስ። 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 ሰንበት መሐረነ ክርስቶስ። በእንተ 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 ሰንበት መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ። ሰአሊ ለነ ማርያም ወለደች ሳህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ይጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እግዚኦ እግዚኦ አብርድ ምሕረተከ። ብላዕሌነ። እግዚኦ ኣጉርስ መዓተከ እምኔነ። እግዚኦ ዕቀቦ ኩሎሙ ህዝበ ክርስቲያን። እግዚኦ ነፍሳተ ኣግብርቲከ ወኣእማቲከ ኩሎም ክርስቶሳውያን። እግዚኦ ነፍሰ ኣቡነ እንጦንዮስ። እግዚኦ ዕቀቦ ለጳጳሳቲነ መቃርዮስ ሲኖዳ። እግዚኦ ዕቀብ ለሃገሪትነ ኤርትራ። እግዚኦ ዕቀብ ለዛቲ ሃገር። እግዚኦ ዕቀብ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። እዚ ዘመን ኣቲናዮ ዘለና ኣምላኽና፣ ብስምካ ጀሚርና ብስምካ ክንውድኦ፣ ምሳኻ ጀሚርና ምሳኻ ክንውድኦ ንስኻ ሓግዘና። ኣሜን። እዚ ዘመን እዚ ኣምላኽና፣ ፍቓድና ቀቲልና ብፍቓድካ፣ ሓሳብና ገዲፍና ብሓሳብካ እንምርሓሉ ዘመን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ምስ ዝተወደአ ዓመት ሽግርና፣ ጸበባና፣ ኩሉ ናይ ዓለምና ሕማቕ ነገር ድማ ምስኡ ወድኣልና። ኣሜን። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣሜን። እንጾሞ ዘለና ጾም ኣምላኽና፣ ንስኻ እትውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና። ኣሜን። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣብ ጸበባ ንዘለዉ ድማ ኣምላኽና መስተርሆ ፍጠረሎም። ኣሜን። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ወሊድና እነዕብዮም ዘለና ኩሎም፣ ኣወዳቶም ኣዋልዶም፣ ዓበይቶም ንኣሽቶም ድማ ኣምላኽና ንስኻ ባርኸልና፣ ንዓኻ ዝኾኑ ግበረልና። ኣሜን። እቶም ኣብዚ ቅንያት እዚ ኣብ ባሕሪ ሜዲተራንያን ጥሒሎም ህይወቶም ዝሰኣኑ ኩሎም ወገናትና፣ ኣስማቶም ንስኻ ትፈልጦም ኢኻ እሞ፣ ባሕሪ ስግኦም እዩ ውሒጡ፣ ንነፍሶም ንስኻ ተቐበል። ንነፍሶም ንስኻ ተቐበል። ይኣክል ድማ በለና። ንኹሉ ሕዙን ድማ ኣጸናንዓልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ኦ ስሉስ ቅዱስ ቦአ መልአክ ኀቤሃ ወይቤላ ተፈሥሒ ተፈሥሒ ኦ ምልእተ ጸጋ። እግዚኣብሔር ምስሌኪ። ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ስብሐት ወክብር ለስሉስ ቅዱስ ይደሉ አብ ወልድ መንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ኩልነ። ምስለ መንፈስከ። ኦ እግዚኣብሔር እግዚእ ኢየሱስ ክርስቶስ ኣምላክነ ዘትቤሎሙ ለኣርዳኢከ ቅዱሳን ወለሐዋርያቲከ ንጹሓን፣ እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ፣ ፈተዉ ይስምዑ አንትሙ ዘትሰምዑ ወኢሰምዑ። ለክሙሰ ብፁዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ከማሆሙኒ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። ይትፌሣሕ ልሳንየ በጽድቀ ዚአከ እግዚኦ፣ ትከሥት ከናፍርየ ወአፉየ ያየድዕ ስብሐቲከ። ሶበሰ ፈቀድከ መሥዋዕተነ እምወሀብኩ። ይትፌሣሕ ልሳንየ በጽድቀ ዚአከ እግዚኦ፣ ትከሥት ከናፍርየ ወአፉየ ያየድዕ ስብሐቲከ። ሶበሰ ፈቀድከ መሥዋዕተኒ እምወሀብኩ። ይትፌሣሕ ልሳንየ በጽድቀ ዚአከ እግዚኦ፣ ትከሥት ከናፍርየ ወአፉየ ያየድዕ ስብሐቲከ። ሶበሰ ፈቀድከ መሥዋዕተኒ እምወሀብኩ። ይትፌሣሕ ልሳንየ በጽድቀ ዚአከ እግዚኦ፣ ትከሥት ከናፍርየ ወአፉየ ያየድዕ ስብሐቲከ። ሶበሰ ፈቀድከ መሥዋዕተኒ እምወሀብኩ። ይትፌሣሕ ልሳንየ በጽድቀ ዚአከ እግዚኦ፣ ትከሥት ከናፍርየ ወአፉየ ያየድዕ ስብሐቲከ ሶበ ፈቀድከ መሥዋዕተኒ እምወሀብኩ። ይትቤሳኒ በጽድቀ ዚአከ እግዚኦ። ትከሥት ከናፍርየ ወአፉየ ያየድዕ ስብሐቲከ ሶበሰ ፈቀድከ መሥዋዕተኒ እምወሀብኩ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ከምቲ ዝንበብ ቃልካ ድማ ክንነብር ንስኻ ሓግዘና፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ንስኻ ርድኣና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስተ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ወንጌል ሉቃስ ምዕራፍ 1 ካብ ፍቕዲ 61 ክሳብ 67። 61 ክሳብ ፍቕዲ 67። ንሳቶም ከኣ ካብ ዓሌት በዚ ስም እዚ እተሰምየ የልቦን በልዎ። ነቦኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ። ንሱ ንእሽቶ ሰሌዳ ለሚኑ፣ "ስሙ ዮሃንስ እዩ" ኢሉ ጸሓፈ። ኩሎም ከኣ ተገረሙ። ብኡ ብኡ ኣፉ ተኸፍተ፣ ልሳኑ እውን ተፈትሐ። ንኣምላኽ እናመስገኖ ኸኣ ተዛረበ። ኣብ ኩሎም ጎረባብቶም ከኣ ፍርሓት ኮነ። ብዘሎ እዚ ነገር እዚ ኣብ ኩላ ዝባን ይሁዳ ተወርየ። ዝሰምዕዎ ዘበሉ ኸኣ፣ "እዚ ሕፃን እዝስ እንታይ ኮን ክኸውን እዩ?" ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ነቦኡ ዘካርያስ ድማ መንፈስ ቅዱስ መልኦ። ከምዚ ኢሉ እውን ተነበየ፣ ንህዝቡ ስለ ዝበጽሖምን ዝተበጀዎምን እግዚኣብሔር ኣምላኽ እስራኤል ይባረኽ። ካብ ኦሪትን ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ዘኢይመውት ዘተወልደ እማርያም ቅድስት ድንግል ተሣለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ ወሙታን ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረተ ባተን ዓቃቢ ኣልባብናን ልብናን ኣዘብራኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወርድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ብዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ኣብርሃም ስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኤዝዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጾምና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። እዚ ጾም እዚ ነቦታትና ነቢያት ከም ተቐበልካሎም ንዓና ድማ ተቐበለልና። እስኻ እትውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። እዚ ጀሚርናዮ ዘለና ዘመን ድማ ጽቡቕ ምጅማር ግበረልና። ብስምካ ክንጅምሮ፣ ናትካ ክንኮነሉ፣ ብምሕዳስ ሓሳብና ክንልወጠሉ፣ ንዓኻ ክንመስለሉ፣ ፍቓድና ቀቲልና ብፍቓድካ ክንመላለሰሉ፣ ዝተኣዘዝናዮ ክንፍጽመሉ፣ ናብ ንስሓ ናብ ቁርባን ክንበቕዓሉ ንስኻ ሓግዘና። እቲ ዘመን ዘይኮነ ክጥቀመልናስ፣ ንሕና ነቲ ዘመን ክንጥቀመሉ ኣምላኽና ርድኣና። ነቶም ኣብዚ ቅንያት እዚ ኣብ ባሕሪ ጥሒሎም ዝመቱ ደቅናን ኣሕዋትናን ኣሓትናን ድማ ኣምላኽና ንስኻ ኣስማቶም ትፈልጦም ኢኻ እሞ፣ ንኹሎም ብብሩህ ገጽካ ተቐበሎም፣ ናይ ነፍሲ ዕረፍቲ ሃቦም። ንኹሉ ሕዙን ድማ እግዚኣብሔር ኣምላኽና ንስኻ ኣጸናንዓልና፣ ይኣክል ድማ በለና፣ ምሕረትካ ኣውርደልና፣ ስደት ዘብቅዓሉ፣ ከርተት ድማ እዚ ኣብርሃ ኣምላኽና ይኣኽለኩም ዝበሃለሉ ዘመን ግበረልና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ሓቢርኩምና ነዚ ናይ ጸሎተ ምህላ ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ እግዚኣብሔር ኣምላኽና ሰላሙ ንዓኻትኩም ይኹን። እንኳዕ ናብ ሓድሽ ዓመት 2024 ብደሓነ ሰላም ብጥዕና ኣሰጋገረና። ነዚ ዝሃበና ዓመት ብምሕዳስ ሓሳብና ተለዊጥና ብመንፈስ ክንዓብየሉ፣ ምስ ኣምላኽና ክንዕረቐሉ፣ ከም ፍቓድና ዘይኮነስ ከም ፍቓድ ኣምላኽ ክንነብረሉ ድማ እግዚኣብሔር ንኹልና ይሓግዘና። ዝተማህለልናዮ ምህልላ፣ ዝጸለናዮ ጸሎት ድማ ኣብ ቅድሚ እግዚኣብሔር ኣምላኽና ዓሪጉ መዓት ዘቑርር፣ ምሕረት ዘውርድ፣ መወዳእታና ዘጸብቕ፣ ሃለዋትና ድማ ካብ ኣምላኽ ዘፍልጥ ይግበረልና። ቀድም ኣቢሉ ኣቦና ኣቦይ ቀሺ ዮሃንስ ወንጌል ሉቃስ ምዕራፍ 1 ካብ ቁጽሪ 61 ክሳብ 67 ኣንቢብልና ነይሩ። ደጊመ ከንብቦ እየ። ወንጌል ሉቃስ ምዕራፍ 1 ካብ ቁጽሪ 61 ክሳብ 67። ንሳቶም ከኣ ካብ ዓልየትኪ ከምዚ ዝበለ ስም ዝተሰምየ የልቦን በልዋ። ነቦኡ ድማ እንታይ ክስመ ከም ዝደሊ እናኣመልከቱ ሓተትዎ። ንሱ ንእሽቶ ሰሌዳ ለሚኑ ስሙ ዮሃንስ እዩ ኢሉ ጸሓፈ። ኩሎም ከኣ ተገረሙ። ብኡ ብኡ ኣፉ ተኸፍተ፣ ልሳኑ እውን ተፈትሐ፣ ንኣምላኽ እናኣመስገነ ኸኣ ተዛረበ። ኣብ ኩሎም ጎረባብቲ ኸኣ ፍርሓት ኮነ። ብዘሎ እዚ ነገር እዚ ኣብ ብዘላ ዝባን ይሁዳ ተወርየ። ዝሰምዕዎ ዘበሉ ኸኣ፣ "እዚ ህፃን እዝስ እንታይ ኮን ክኸውን እዩ?" ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ነቦኡ ዘካርያስ ድማ መንፈስ ቅዱስ መልኦ፣ ከምዚ ኢሉ እውን ተነበየ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነተን ዘለዋና ግዜ ካብዛ ዘንበብናያ ምዕራፍ ቁጽሪ 66 ኢድ እግዚኣብሔር ድማ ምስኡ ነበረት ብዝብል ኣርእስቲ ጌርና ንምሃር ኢና እሞ እግዚኣብሔር ኣምላኽና ኣባይ ሓዲሩ ንኹልና ክምህረና፣ ክመኽረና፣ ክገንሓና፣ ክግስጸና ኩልኹም ኣብ ጸሎትኩም ዘኩሩኒ። ኩልና ንእንሰምዕ ድማ ሰሚዕና ክንፈሪ፣ ሰሚዕና ክንገብር፣ ጌርና ክንጸድቕ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ዝሰምዕዎ ዘበሉ ኸኣ፣ "እዚ ህፃን እዝስ እንታይ ኮን ክኸውን እዩ?" ኢሎም ኣብ ልቦም ሓዝዎ። ኢድ እግዚኣብሔር ድማ ምስኡ ነበረት። ብዛዕባ ዮሃንስ መጥምቅ ወዲ ካህን ዘካርያስ ኣዲኡ ድማ ኤልሳቤጥ እዩ እዚ ቃል እዚ ተጻሒፉ ዘሎ። ከምቲ ታሪኽ እንፈልጦ መልኣክ እግዚኣብሔር ምስ ኣበሰሮ፣ መልኣክ እግዚኣብሔር ጸሎትካ ኣብ ቅድሚ ኣምላኽ ዓሪጉ እዩ፣ ሰበይትኻ ድማ ወዲ ክትወልደልካ ኢሉ ስሙ ከይተረፈ፣ ዕብየቱ ከይተረፈ፣ ኩሉ ስርሑ ከይተረፈ እቲ መልኣኽ ምስ ነገሮ፣ ነቲ መልእኽቲ ግና ካህን ዘካርያስ ስለ ዘይተቐበሎ፣ እቲ መልኣኽ ድማ ኣነ ኣብ ቅድሚ እግዚኣብሔር ደው ኢለ ዘገልግል ወይ ድማ ዝቐውም ገብርኤል መልኣኽ እየ። ነቲ ብግዚኡ ዝፍጸም መልእኽቲ ካብ ኣምላኽ ዝመጸ ስለ ዘይተቐበልካዮ፣ እቲ ህፃን ክሳዕ ዝውለድ እንታይ ክትከውን ኢኻ? ዓባስ ክትከውን ኢኻ ኢልዎ ነይሩ። ክጽነስ ከሎ ኣፍ ኣቦኡ ዓጽዩ፣ ኣብ ልደቱ ክውለድ ከሎ ድማ ኣፍ ኣቦኡ ተኸፍተ። ክብርን ምስጋናን ንኣምላኽ ይኹን። ነዲኡ ኤልሳቤጥ ስሙ መን ክንብሎ ኢና ምስ በልዋ፣ ዮሃንስ ኢላቶ። እዚ ስም እዚ መልኣኽ እግዚኣብሔር፣ እቲ ካብ እግዚኣብሔር ዝተላእኸ ገብርኤል ዘውፅኣሉ እዩ ነሩ። እቶም ህዝቢ ግና ኣብ ዓልየትኩም፣ ኣብ ስድራኹም ከምዚ ዓይነት ስም የለን ዝተሰምየ በልዋ። ድሓር ድማ ነብኡ መን ክንብሎ ኢሎም ብምልክት ምስ ሓተትዎ፣ ንሱ ድማ ንእሽተይ ዝጽሕፈላ ሰሌዳ ሃቡኒ ኢሉ ዮሃንስ ኢሉ ጸሓፈ እሞ፣ ብኡ ብኡ ድማ ልሳኑ ተኸፍተ፣ ንኣምላኽ ድማ ኣመስገነ ብለና። ክብርን ምስጋናን ንኣምላኽ ይኹን። እቶም ኩሎም ጎረባብቲ ኸኣ ፍርሓት መልኦም፣ በቲ ዓቢ ነገር ዝተገብረ ድማ፣ ኣብ ኩላ ይሁዳ እንታይ ገበረ? ተወርየ ይብለና። ሽዑ እቶም ዝሰምዕዎ ዘበሉ ኩሎም ከምቲ ኣዴና ቅድስቲ ድንግል ማርያም ትሰምዖን ተዋህልሎን ትሓስቦን ነበረት ዝብለና፣ እዞም ህዝቢ ድማ ነቲ ዝረኣይዎን ነቲ ዝሰምዕዎን፣ እዚ ህፃን እዚሲ እንታይ ኮን ክኸውን እዩ ኢሎም ነቲ ዝረኣይዎን ነቲ ዝሰምዕዎን ኣብ ልቦም ሓዝዎ ይብለና። Excuse me. ኢድ እግዚኣብሔር ድማ ምስኡ ነበረት። እታ ሕያወይቲ ኢድ እግዚኣብሔር፣ እታ መራሒት ኢድ እግዚኣብሔር፣ እታ ፈዋሲት ኢድ እግዚኣብሔር ምሳይ ምስ ኩልኹም ትኹን። ኢድ እግዚኣብሔር፣ ሓይሊ እግዚኣብሔር ምሳና ተልዩ፣ ተዛሪብና ነስምዕ፣ ሰሪሕና ነስልጥ፣ ጎይና ንቕድም፣ ዘሪእና ነፍሪ፣ ወሊድና ድማ ነዕቢ። ምኽንያቱ ኢድ እግዚኣብሔር ምሳና ተልያ፣ ኢድ እግዚኣብሔር እንታይ እያ? ኩሉ እያ። እሞ ኢድ እግዚኣብሔር ድማ ምስኡ ነበረት። እታ ምስ ዮሃንስ መጥምቅ ዝነበረት ኢድ እግዚኣብሔር፣ እታ ሕያወይቲ ኢድ እግዚኣብሔር ሎሚ ምሳይ ምሳኹም ክትከውን፣ ሎሚ ንዓይ ንዓኹም ክትመርሕ፣ እንታይ ክንገብር ግባኣና? ክንጽሊ ግባኣና። ምኽንያቱ ኢድ እግዚኣብሔር እንተልያ ምሳና፣ ሓይሊ እግዚኣብሔር እንተልዩ ምሳና ድኻም የለን፣ ዕንቅፋት የለን፣ ምውዳቕ የለን፣ ምግጋይ ድማ የሎን። እቶም ኢድ እግዚኣብሔር ምስኣቶም ዝነበረት ኩሎም እንታይ እዮም ነይሮም? ዕዉታት እዮም ነይሮም። ኣብ ኣገልግሎቶም ዕዉታት፣ ኣብቶም ዘገልግልዎም ዝመርሕዎም ዝነበሩ ህዝቢ ምእመናን ድማ ሞገስ ዝረኸቡ እዮም ነይሮም። ኣብ ኦሪት ዘፍጥረት ምዕራፍ 39 ካብ ቁጽሪ 2 ክሳዕ 4 ብዛዕባ ዮሴፍ ወዲ ያዕቆብ፣ እቲ ብኣሕዋቱ ተሸይጡ ኣብ ግብጺ ዝነበረ፣ ከም ዝብለና፣ እግዚኣብሔር ምስ ዮሴፍ ነበረ እሞ፣ ንሱ ዕይኡ ዝቐንዓሉ ሰብኣይ ኮነ። ኣብ ቤት እቲ ግብጻዊ ጐይታኡ ድማ ነበረ። ጐይታኡ ኸኣ እግዚኣብሔር ምስኡ ከም ዘሎን ንሱ ዝገብሮ ኹሉ ድማ እግዚኣብሔር ኣብ ኢዱ ከም ዘቕንዓሉን ረኣየ። ዮሴፍ ከኣ ኣብ ቅድሚኡ ሞገስ ረኸበ፣ የገልግሎ እውን ነበረ። ኣዛዝ ቤቱ ገበሮ፣ ዘለዎ ኩሉ ከኣ ኣብ ኢዱ ሃቦ። ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። እቲ ጎይታኡ ዝነበረ ንዮሴፍ፣ እቲ ዘስርሖ ዝነበረ ሰብኣይ ንዮሴፍ ለባም ሰብኣይ እዩ ነይሩ። ዘስተብህል ሰብኣይ እዩ ነይሩ። ነቲ ብዮሴፍ ዝግበረሉ ዝነበረ፣ ነቲ ኣብ ዮሴፍ ኮይኑ ዝግበር ዝነበረ ሓይሊ ንኹሉ የስተባህለሉ፣ ይሪኦ ነበረ። እግዚኣብሔር ምስኡ ከም ዘሎ፣ ዕይኡ ዝቐንዓሉ ሰብኣይ ከም ምዃኑ፣ እቲ ጎይታኡ ኸኣ እግዚኣብሔር ምስኡ ከም ዘሎን ዝገብሮ ኩሉ ድማ ኣብ ኢዱ ከም ዝቐንዓሉን ረኣየ። ሰራሕተኛ ኢለ፣ ግዙእ ኢለ ሲ ካልእ ሕጀ ዘለኹ። እግዚኣብሔር ምስኡ ዝኾነ፣ ዝቐንዓሉ፣ ኩሉ ዝገብሮ ድማ ዝዕወተሉ እዩ። ኣብ ቅድሚ እግዚኣብሔር ድማ ሞገስ ዝረኸበ ሰብኣይ እዩ ኣብ ቤተይ ዘሎ ኢሉ እንታይ ገበሮ? ኣዛዝ ቤቱ ገበሮ። ዘለዎ ኩሉ ድማ ንመን ሃቦ? ኣብ ኢድ ዮሴፍ ኣሕሊፉ ሃቦ። ኣብ ኢድ ዮሴፍ የሕሊፉ ምሃቡ ኣብ ኢድ መን ምሃቡ ማለት እዩ? ኣብ ኢድ እግዚኣብሔር። ምኽንያቱ ምስ ዮሴፍ መን ኣሎ? እግዚኣብሔር ኣሎ። እቲ ስርሑ ዘቕንዓሉ ዝነበረ፣ እቲ ዓወት ዝህቦ ዝነበረ መን እዩ ነይሩ? እግዚኣብሔር እዩ ነይሩ። ምስ ዮሴፍ፣ ምስዚ ጊላ፣ ምስዚ ሰራሕተኛ ኮይኑ ኣብ ቤተይ ዘሎ መን ኣሎ? እግዚኣብሔር ኣሎ። እግዚኣብሔር ምስኡ ስለ ዘሎ እዩ ኩሉ ዕይኡ ዝቐንዓሉ ዘሎ፣ ኩሉ ዝገበሮ ድማ ዝሰልጦ ዘሎ እሞ፣ ኣብ ቤተይ ኣዛዚ ክገብሮ ኣለኒ፣ ኩሉ ዘለኒ ድማ ኣብ ኢደይ፣ ኣብ ኢዱ ክህቦ እየ በለ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብዙሕ ግዜ እግዚኣብሔር ብሰብ ክዛረበና፣ እግዚኣብሔር ከም ዮሴፍ ክልእኸልና ከሎ፣ ነቶም ልኡኻት ሰኣን ምፍላጥና፣ ናይ እግዚኣብሔር ምዃኖም ሰኣን ምርዳእና፣ መልእኽቲ እግዚኣብሔር፣ በረኸት እግዚኣብሔር ሕጆም ናባና ምምጽኦም ሰኣን ምፍላጥና፣ በረኸት ዝጎደለና፣ ካብ እግዚኣብሔር ክንቅበሎ ዝግብኣና ከይተቐበልና ዝተረፍና ብዙሓት ኢና። እሞ ዘለሊ መንፈስ ክህበና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ኣብ ግብሪ ሃዋርያት እውን ምዕራፍ 11 ቁጽሪ 21፣ ኢድ እግዚኣብሔር ምሳታቶም ነበረት፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጐይታ ተመልሱ። ክብርን ምስጋናን ንኣምላኽ ይኹን። እግዚኣብሔር ዘይብሉ ኣገልግሎት፣ መሪሕነት ኣምላኽ ዘይብሉ ኣገልግሎት፣ መንፈስ እግዚኣብሔር ዘይብሉ ኣገልግሎት ድኻም ጥራሕ እዩ። ነቶም ተገልግሎም ኣይትጠቕሞም፣ ንነብስኻ ድማ ኣይትጥቀምን ኢኻ። እግዚኣብሔር ምሳኻ ተልዩ፣ ኢድ እግዚኣብሔር ምሳኻ እንተልያ ግና፣ ንዓኻ ኾንካ ነቶም ተገልግሎም ምእመናን ትኸውን። እስኻ ድሒንካ ንዓታቶም እውን ናብቲ ናይ ድሕነት መኣዲ ኢኻ እተምጽእ። እሞ ኣብ ኩሉ ነገርና፣ ኣብ ኩሉ ጉዕዞና፣ ኣብ ኩሉ ስራሕና፣ ኣብ ኩሉ ኣገልግሎትና ኢድ እግዚኣብሔር ክትህሉ ምሳና እንታይ ክንገብር ግብኣና? ክንጽሊ ግብኣና። ኢድ እግዚኣብሔር ምሳና ተልያ፣ ኢድ ነገስታት ሓንቲ ትገብረናን እያ። ኢድ እግዚኣብሔር ምሳና ተልያ፣ ኢድ ሰበ ስልጣን እውን ሓንቲ ክትገብረና ኣይትኽእልን እያ። ምኽንያቱ ኢድ እግዚኣብሔርን ቅልጽም እግዚኣብሔርን ሓይሊ እግዚኣብሔርን ልዕሊ ኩሉ እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምስ ሃዋርያት ኣብ ኣገልግሎቶም ኢድ እግዚኣብሔር ምስኣቶም ስለ ዝነበረት፣ ብሓደ መዓልቲ፣ ብሓደ እዋን ብዙሕ ዝቑጽሮም ሰባት ድማ ኣሚኖም ናብ ጎይታ ተመልሱ። ሎሚ እግዚኣብሔር ይኽደነና እምበር፣ ንዝኣመኑ ኢና ካብ ቤት ኣምላኽ ንሰጉግ ዘለና። ኣቦታትና ሃዋርያት ኢድ እግዚኣብሔር ምስኦም ዝነበረት፣ ንዝኸሓዱ ንኣረሜን ይእምኑ ነይሮም። ንሕና ግና ንኣመንቲ ንሰጎሉ ዘመን ኢና ዘለና። እግዚኣብሔር ብዓይኒ ምሕረቱ ይጠምተና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኢድ እግዚኣብሔር ምስኣቶም ነበረት እሞ፣ ብዙሕ ዝቑጽሮም ሰብ ድማ ኣሚኖም ናብ ጎይታ ተመልሱ። ኢድ እግዚኣብሔር ምሳና ክትህሉ፣ መጀመርያ ንሕና ናብ ኣምላክ ክንምለስ፣ ንኻልኦት ድማ ናብ ኣምላኽ ንምምላስ ምኽንያት ክንከውን እግዚኣብሔር ንኹልና ይሓግዘና። እሞ ኢድ እግዚኣብሔር ክትመርሓና፣ ኢድ እግዚኣብሔር ምሳና ክትከውን ክንጽሊ ይግብኣና። ኢድ እግዚኣብሔር ምስኡ ስለ ዝነበረት እዩ ዮሃንስ መጥምቅ መገዲ ዝጸርግ ዝነበረ። ኣብ ቅድሚ ነገስታት ዘይፈርሕ ዝነበረ፣ ሰበይቲ ሓውኻ ከተእቱ ኣይግብኣካን ኢሉ ንንጉስ ሄሮድስ ዝገንሐ፣ ዝገሰጸ፣ ኢድ እግዚኣብሔር ምስኡ ስለ ዝነበረት እያ። ነቶም ኣብ ሩባ ዮርዳኖስ ብማይ ከጠምቖም ከለዉ፣ ኩሎም ክመጹ ከለዉ ድማ፣ ኣቱም ውሉዳት ማን እናበለ ዝገንሖም ዝነበረ መን ስለ ዝነበረ ምስኡ እዩ? እግዚኣብሔር ምስኡ ስለ ዝነበረ። ኢድ እግዚኣብሔር ድማ ምስኡ ስለ ዝነበረት እያ። ኣብ ካልኣይ መጽሓፍ ዜና መዋእል ምዕራፍ 26 ቁጽሪ 4ን 5ን ድማ፣ ከምቲ ኣቦኡ ኣማስያ ዝገበሮ ኩሉ ድማ፣ ንሱ ኣብ ቅድሚ እግዚኣብሔር ቅኑዕ ገበረ። እቲ ናይ ኣምላኽ ራእይ ዘስተብህል ዘካርያስ ክሳዕ ዘሎ ኸኣ ንኣምላኽ ይደልዮ ነበረ። ንእግዚኣብሔር ክደልዮ ከሎ ድማ ኣምላኽ የቃንዓሉ ነበረ። ክብርን ምስጋናን ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንገብሮ ነገር ንእግዚኣብሔር ተደሊናሉ። ንገብሮ ነገር ስም እግዚኣብሔር ተጸዊዕናሉ። ንገብሮ ነገር ድማ ምስ እግዚኣብሔር ኮይንና እንተ ደኣ ጀሚርናዮ ምቕናዕ ኣሎ፣ ምዕዋት ኣሎ። እዚ ወዲ ኣማስያ ከምቲ ኣቦኡ ኣብ ቅድሚ እግዚኣብሔር ዝገብሮ ዝነበረ ኩሉ፣ ንሱ ድማ ቅኑዕ ገበረ፣ ይገብር ነበረ ብለና። ንኣምላኽ ድማ ይደልዮ ነበረ። ንእግዚኣብሔር ክደልዮ ከሎ ድማ ኣምላኽ ኩሉ ነገሩ እንታይ ይገብረሉ ነበረ? የቃንዓሉ ነበረ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንኸስር ዘለና፣ ሎሚ ተዛሪብና ዘይነስምዕ ዘለና፣ ሎሚ ጎይና ዘይንቕድም ዘለና፣ ሎሚ ሰሪሕና ዘይንዕወት ዘለና እንታይ ኮይንና ኢና እንተ ደኣ ኢልና፣ ንእግዚኣብሔር ስለ ዘይደለናዮ እዩ። ባዕለይ ስለ ዝበልና ኢና። ባዕለይ ይፈልጥ ኣይትበል፣ ኣብ ልቦናኻ ኣይትጸጋዕ፣ ኩሉ ነገርካ ናብ እግዚኣብሔር ኣብሎ እዩ ዝብለና ኣብ መጽሓፍ ምሳሌ ምዕራፍ 3። እሞ እቶም ኢድ እግዚኣብሔር ምስኦም ዝነበረት፣ እቶም ንእግዚኣብሔር ዝደልይዎ ዝነበሩ፣ እቶም እግዚኣብሔር ምስኦም ዝነበረ፣ ኩሉ ዝገብርዎ እንታይ ይኸውን ነበረ? ይቐንዕ ነበረ፣ ይጽብቕ ነበረ። ኣብ ወንጌል ዮሃንስ እውን ምዕራፍ 15 ቁጽሪ 5፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ስለ ቃሉ ኣምላኽና ምስጋና ይብጽሓዮ። እቲ ጉንዲ ጎይታ እዩ፣ እቲ ጨናፍር ድማ ንሕና ኢና። ክንፈሪ እንተ ደኣ ኮይንና፣ እንታይ ክንገብር ግብኣና? ኣብቲ ጉንዲ ወይኒ ኣብኡ ጨንፈር ክንከውን ግብኣና። ካብቲ ጉንዲ ዝተቖርጸ ጫሌዳ ጨንፈር ኣብቲ ኸይዱ ባዕሉ በቁል ድዩ? ድሕሪ ቁሩብ ግዜ እንታይ እዩ ዝኸውን? ይነቅጽ። ምስ ነቐጸ ድማ እንታይ ይኸውን? ሓዊ ነድድ። እሞ ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም። ብኣምላኽ ግና ኩሉ ንገብር። እቶም ኢድ እግዚኣብሔር ምስኦም ዝነበረት፣ እቶም ንእግዚኣብሔር ዝደልይዎ ዝነበሩ ባሕሪ ቆርጹ ነይሮም። ነገስታት ስዕሩ ነይሮም። ንፀሓይ ደው የብሉ ነይሮም። ዝናም ከይዘንም ሰማያት እውን ብጸሎቶም ይለግሙ ነይሮም። ምኽንያቱ ኢድ እግዚኣብሔር ኩሉ እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነገርና ክጽብቕ፣ ንሕና ክንባረኽ፣ ኩነታትና ክልወጥ፣ ካብዚ እንሰምዖ ዘለና ወግሒ ጸብሐ ባሕሪ ጠሓሉ፣ ዓሳ በልዖም፣ መርድእ ጥራሕ ንሰምዖ ዘለና፣ ካብኡ ክንድሕን ኢድ እግዚኣብሔር ምሳና ክትከውን፣ ሓይሊ እግዚኣብሔር ምሳና ክኸውን ክንጽሊ ግብኣና። ኢድ እግዚኣብሔር እንተልዩ እኮ ዘፍርሕ ነገር የለን። እቲ ጸልማት ብርሃን እዩ። እቲ ጎባጥ ቅኑዕ እዩ። እቲ ከቢድ ቀሊል እዩ። እቲ ዘይከኣል ድማ ይከኣል እዩ። ምኽንያቱ ኢድ እግዚኣብሔር ኩሉ ስለ ዝኾነት። እሞ ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም። ብዘይ እግዚኣብሔር ሓንቲ ነገር ክንገብር ኣይንኽእልን ኢና። ኩሉ ነገርና ፋሕ ዝብለና ዘሎ፣ ኩሉ ነገርና ዝባላሸወና ዘሎ፣ ኣእዛንና ጽቡቕ ወረ ጸሚኡ ዘሎ፣ ንእግዚኣብሔር ኣይደለናዮን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንእግዚኣብሔር እንተደሊናዮ፣ ኩሉ ነገርና ይቐንዕ፣ ኩሉ ነገርና ይሰልጥ፣ ኩሉ ነገርና ድማ ይጽብቕ። እሞ እዚ እንኣትዎ ዘሎና ዓመት፣ ቅድሚ ሕጂ ኣምላኸይ ኢድካ ኣይደለኹን፣ ሓይልኻ ኣይደለኹን፣ ንዓኻ ኣይደለኹን፣ እሞ እዚ ዓመት እዚ ግና ኢድካ ምሳይ ክትከውን፣ ንዓኻ ክደሊ፣ ከም ፍቓደይ ዘይኮነስ ከም ፍቓድካ ነዚ ዓመት እዚ ክመላለሰሉ እስኻ ምሳይ ኩን ክንብሎ ይግብኣና። እንተ ደኣ እዚ ዓመት እዚ እግዚኣብሔር ምሳና ኮይኑ፣ ኣብ ክንዲ ፍቓድና ፍቓድ እግዚኣብሔር ክንገብረሉ እንተ ደኣ ጸሊና፣ ፍቓድ እግዚኣብሔር ድማ ኩሉ እንታይ እዩ? ሰናይ እዩ፣ ሰላም እዩ፣ ፍቕሪ እዩ፣ በረኸት እዩ። ንእግዚኣብሔር ሕማቕ ነገር የብሉን። ናይ እግዚኣብሔር ኣምላኽና ነገር ኩሉ ሰናይ እዩ። መዕጸዊ መልእኽትና ኣብ ኦሪት ዘፍጥረት ምዕራፍ 26 ቁጽሪ 28፣ 29፣ ንሳቶም ድማ በሉ፣ እግዚኣብሔር ምሳኻ ከም ዘሎ ኣርጊጽና ርኢና ኢና እሞ፣ ከምቲ ንሕና ዘይተንከናካ፣ ጽቡቕ ጥራይ ድማ ከም ዝገበርናልካ፣ ብሰላም ድማ ኣፋኖናካ። ንስኻ ድማ ንዓና ክፉእ ከይትገብረና፣ ንሕናን ንስኻን ንሓድሕድና ንመሓሃል፣ ምሳኻ ኸኣ ኪዳን ንእቶ በልና። ሕጂ ንስኻ ናይ እግዚኣብሔር ብሩኽ ኢኻ። ንመን እዮም ከምኡ ዝብልዎ ዘለዉ? ነቦና ኣብርሃም። እግዚኣብሄር ምሳኻ ከም ዘሎሲ እንታይ ገርና? ኣርጊጽና ርኢና ኢና። ምኽንያቱ እግዚኣብሄር ምስኡ ከም ዘሎ ንኣብርሃም ንእግዚኣብሄር ሓዚልዎ ወይ ድማ ሓንጊርዎ ድዮም ርእዮሞ? ኣይኮነን። እንታይ ደኣ? እቲ ኩሉ ኣብርሃም ዝገብሮ ዝነበረ፣ ዝሰርሖ ዝነበረ ኣነባብርኡ ኩሉ እግዚኣብሄር ዘለዎን እግዚኣብሄር ዝመርሖን እግዚኣብሄር ምስኡ ዝኾነ ሰብ ዝገብሮ ስለ ዝኾነ እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ዓመት እዚ ቃል ንእተወሉ። ኢድ እግዚኣብሄር ምሳይ ክትከውን፣ ሓይሊ እግዚኣብሄር ምሳይ ክኸውን፣ እዚ ዓመት እዚ ከምኡ ክኾነለይ ኢልና ኩልና ክንጽሊ ይግብኣና። ብጽፍርና ኢልና፣ ብኽእለትና ኢልና፣ ብፍልጠትና ኢልና፣ ጽፍርና ዘይኮነስ ኣጻብዕትና ከይተረፈ ጎዲሙ። ምኽንያቱ ብዘይ እግዚኣብሄር ኩሉ እንታይ እዩ? ጻዕሪ እዩ፣ ከንቱ እዩ። ኢድ እግዚኣብሄር ምስኡ ነበረት። ስለ ኩሉ እግዚኣብሄር ኣምላኽና ምስጋና ይብጻሓዮ። ኢድ እግዚኣብሄር ምሳና ክትከውን እግዚኣብሄር ንኹልና ይሓግዘና። ተደሊናያ ኢድ እግዚኣብሄር ክንረኽባ ኢና። ኢድካ ትምርሓኒ፣ ብሓይልኻ ደግፈኒ፣ እዚ ዓመት እዚ ናትካ ክኾነሉ፣ ኣብ ክንዲ ፍቓደይ ፍቓድካ ክገብረሉ፣ ኣብ ክንዲ ብሓሳበይ ድማ ብሓሳብካ ክመላለሰሉ እግዚኣብሄር ርድኣኒ፣ ኢድካ ምርሓኒ ክንብሎ እሞ ከምኡ ክኾነልና እግዚኣብሄር ንኹልና ይሓግዘና። ስለ ኩሉ እግዚኣብሄር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ኩሉ ጸሎት እግዚኣብሄር ጽን ኢሉ ይስማዕኹም። ሰሚዕና ክንገብር፣ ጌርና ድማ ክንጸድቕ እግዚኣብሄር ንኹልና ይሓግዘና። ስለ ቃል ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድኅነት ሥጋ ነፍሲ፣ ድኅነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድኅነትና፣ መስዋዕቲ ድኅነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ኣማን ኣማን በኣማን፣ ኣማን በኣማን፣ ኣማን በኣማን፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ፣ ተክለ ሃይማኖት ፀሃየ። ሓንቲ መዝሙር። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥዒማቶ፣ ኣፋ ኸፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥዒማቶ፣ ኣፋ ኸፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥዒማቶ፣ ኣፋ ኸፊታ መስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥዒማቶ፣ ኣፋ ኸፊታ መስጊናቶ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበልካ ኣምላኽና ተቐበለልና። ኣሜን። ስለ ኩሉ ተመስገን። ብዝገበርካልና ከነመስግን፣ ብዝለለናዮ ክንልምን፣ ብዝኣበስናዮ ድማ ይቕረ በለልና ክንብል፣ ኣብ ቤትካ ስለ ዝኣኻኸብካና ክብርን ምስጋናን ንዓኻ ይኹን። ኣሜን። ዝጸለናዮ ጸሎት፣ ተማህለልናዮ ምህልላ ድማ ስለ እትሰምዕ፣ ስለ እትምልስ፣ ስለ እትኸፍት ኢና እሞ ኣምላኽና። ንኹኹሕ ኣለና ክፈተና፣ ንልምን ኣለና ሃበና፣ ንጽውዓካ ኣለና ድማ ስምዓና። ኣሜን። ሰሚዕኻ ድማ መዓት ኣቑረልና፣ ምሕረት ኣውርደልና፣ ኩነታትና ኣጸብቐልና። ኣሜን። ነቶም ኣብ ባሕሪ ጥሒሎም ህይወቶም ዝሰኣኑ ኣምላኽና፣ ኣሕዋትናን ኣሓትናን ደቅናን ንስኻ ኣስማቶም ትፈልጦም ኢኻ እሞ፣ ኣብታ ባሕሪ ዘእወይዋ ኣውያት፣ ኣብታ ባሕሪ ዝጸበበቶም ጽበት፣ ንሱ ርኢኻ ብብሩህ ገጽካ ተቐበሎም። ኣሜን። ስግኦም ናብ ባሕሪ፣ ነብስኻ ናብ ኢዶም ትኹን። ነብስኻ ናብ ኢዶም፣ ናብ ኢድካ ትኹን። ኣሜን። ነብሶም ናብ ኢድካ ትኹን ኣምላኽና። ሓዘንና ድማ ኣጸናንዕ። ኣሜን። እዚ እንዳኽስቶ እንዳኽስቶ ዘይኮነ፣ እዚ ሃገራዊ ሓዘን፣ እዚ ናይ ኩሉ ህዝቢ ሓዘን እዩ እሞ፣ እግዚኣብሔር ኣምላኽና ከም ሃገር ተዓረቐና፣ ከም ህዝቢ ይኣኽለኩም በለና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ንሕናን ህዝብናን በዲልናካ ኢና እሞ ይቕረ በለልና። እዚ ዓመት እዚ ኣምላኽና ብሓድሽ መንፈስ፣ ብሓድሽ ልቦና፣ በተሓሳስባና ተለዊጥና፣ ብውልቅናን ከም ሃገርን ናባኻ እንቐርበሉ ዓመት ንስሓ ግበረልና። ኣሜን። ኣበሳና እንርድኣሉ፣ ንዓኻ ከም ዘቖጣዕናካ እንፈልጠሉ ዓመት ግበረልና እሞ፣ ናባኻ ክንምለስ ድማ ልቢ ሃበና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ዝወለድናዮም ኩሎም ባሪክካ ቀዲስካ ናትካ ገርካ ኣዕብየልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ወሣዕረ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ቅድዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።